ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። እስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺኤኩም ኣለኹ። ከምቲ ዝበልኩኹም ብቐዳማይ ስኪን ኬር ዝገበርኩ ኣብቲ መጀመርያ ክጅምር ከለኹ ላይቱ ጽቡቕ ስለ ዘይነበረ ብዙሕ ኣይረአን እዩ ነይሩ። ብዙሓት ኣሕዋተይ ከኣ ድገምዮ ኢልክን ስለ ዝጸሓፍክናለይ ሕጂ ከም ብሓድሽ ክደግሞ እየ ማለት እዩ። ኩሉ ንሱ እዩ። እንደገና ከኣ ብዝተኻእለኒ መጠን ወላ ዳይሬክት ሊንክ ኣይኹን ኣብቲ ዲስክሪፕሽን ባክስ ከኣ ክጽሕፈልክን እየ። እዚ ኩሉ ግዜ ዝጥቀመሉ ብጣዕሚ ኣነ ዝፈትዎ ማለት እዩ። እንጆይ ክትገብርኦ ተስፋ ገብር። በቃ ሕጂ ክንጅምር ኢና ማለት እዩ። መጀመርያ በዚ መሕጸቢ ገጽ ክጅምር እየ። እዚ ብቐዳማይ ደረኣኹን ሽዑ ደረኣኹን ማለት እዩ። እዚ ሎራሽ ፖሴ ማለት እዩ። እዚ ፎሚንግ ክለንዘር ናይ ገጽ መሕጸቢ። እዚ ወላ ከምዚ ከሎ ከኣ ካልእ ዓይነት ከኣ ኣሎ ናቱ ብራንድ ማለት እዩ። እዚ ጽቡቕ ብራንድ እዩ። ድሕር ትኽእላ ኮንክን ስክሪንሻት ግበርኦ፣ እንድሕር ዘይትኽእላ ኮንክን ግን ኣብኡ ክጽሕፈልክን እየ ደሓን፣ ኣብቲ ዲስክሪፕሽን ባክስ ክጽሕፈልክን እየ። ካብኡ ክስታይ ትገብርኦ ማለት እዩ። እዚኣ ኣርእየክን ነይረ፣ ሕጂ ይረአ ኣሎ መስለኒ። ካልእ ከዓኒ እዚኣ ኒትሮጂና ከዓኒ፣ ኖ፣ እወ፣ ኒትሮጂና እዚኣ ከዓኒ ናይ ፈጸጋ፣ ከምዚ ፈጸጋ ገለ ክወጽእ ከሎ፣ ወጻኒ ከሎ ዝጥቀመሉ ማለት እዩ። ከምዚ ዕንፍሩር ነገር እንድሕር ገለ ወጺእኒ፣ እዚ መብዛሕትኡ ግዜ ዝጥቀም፣ ብቐዳማይ ከማን ሓድሽ ዝገዛእክዎ ካብ ታርጌት ኣርእየክን ነይረ። እዚኣ ክትውዳእ ስለ ዝቐረበት ማለት እዩ። እዚ ኸኣ ጽቡቕ እዩ ንድኾነ፣ ወላ ነወዳት ወላ ነዋልድ ማለት እዩ። እንድሕር ፈጸጋ ገለ ኣለና ገጽና፣ ጽቡቕ እዩ። ኣብ በዓል ታርጌት ገለ ኢና ንረኽቦ። ዋግኡ ከዓኒ ብዙሕ ክቡር ኣይኮነን ማለት እዩ። ኒትሮጂና ኸኣ ጽቡቕ ብራንድ እዩ። ወላ እቲ ናይ ገጽ ማስክ መጽረዪ፣ እቲ ናይ ሜክኣፕ መጽረጊ ክስታይ ኣርእየክን ነይረ ብቐዳማይ። ጽቡቕ እዩ ኒትሮጂና። ኤኒወይ፣ እዚኣ ማለት እዩ። እታ ፒንክ ትብል ክልተ ዓይነት እዩ ዘሎ፣ ኦይል ፍሪ ኣክኒ ዋሽ ድብል እዚኣ ማለት እዩ። እዚኣ ዝጥቀም ማለት እዩ። ወላ ነወዳት ወላ ነዋልድ ንድኾነ በቃ እንድሕር ፈጸጋ ኣለና፣ እዚ ጽቡቕ እዩ ዝሰርሕ ማለት እዩ። ካልእ ኸኣ ሳልሳይ ኦፕሽን ከኣ እዚ ሴራቪ ከኣ ኣለኒ። እዚ ኸኣ ጥቀም እየ ሴራቪ ከኣ። ወላ ሞይስቸራይዘር ናይዚ ጽቡቕ እዩ ዝበሃል፣ ግን ኣነ ብዙሕ ክስታይ ኣይበልክዎን። ግን እዚ መሕጸቢ ገጽ ግን ጽቡቕ እዩ ማለት እዩ። ሃይድሬቲንግ ክሪሚንግ ፎሚንግ ክለንዘር ትብል እዚኣ፣ እዚኣ ኸኣ ፈትዋ እየ ማለት እዩ። እዚኣ ስክሪንሻት እንድሕር ትገብርኣ ኮንክን ግበርኣ፣ እንድሕር ደይኮነ ግን፣ ከምቲ ዝበልኩኽን ኣብኡ ክጽሕፈልክን እየ ማለት እዩ። እዚአን ንሕጸብ ማለት እዩ። ሞይስቸራይዘር ከኣ እዚ ኣለኒ ማለት እዩ። እዚ ናይ ሲሴዶ ሞይስቸራይዘር ብቐዳማይ ካባን እዚ ካብቲ ጄማክስ ሓድሽ ኣምጺአ ርእየክን ነይረ፣ እዚኣ ማለት እዩ። ሲሴዶ ሕጂ ዝኾነ ዓይነት ሞይስቸራይዘር ጽቡቕ እዩ። ብጣዕሚ እዩ ጽቡቕ እዚ። ኣነ ብጣዕሚ እየ ዝፈትዎ። እዚ ኩሉ ግዜ እየ ዝገዝኦ። ብቐዳማይ ርእየክን ሓድሽ ዝገዛእክዎ እዩ እዚ። ቅድሚ ሕጂ ዘረኣኹኽን ተወዲኡ ማለት እዩ። እዚ ኸኣ ካብ በዓልቲ ጄማክስ እየ ዝገዝኦ። ኣብቲ ዌብሳይቶም ገለ ክብር ዝበለ እዩ። ካልእ ኣብ ሜሲስ ከኣ ትረኽቦ ኢኽን። ኣብኡ ክብር ዝበለ እዩ። ግን እቲ ጄማክስ እንድሕር ረኺብክንኦ ዳርጋ ብፍርቂ ፕራይስ፣ ብፍርቂ ዋጋ፣ ክስታይ ትረኽብኦ ማለት እዩ። ኣብኡ ሲሴዶ እዚ ሕጂ ኣብ ባክኡ ከሎ ብቐዳማይ ኣብቲ ናይቲ ጄማክስ ከርእየክን ከለኹ ኣርእየክን ነይረ። እዚ ጽቡቕ ማለት እዩ። ካልኣይ ሞይስቸራይዘር እጥቀም። ኤኒወይ ክጽሕፈልክን እየ። እዚ ከዓኒ እቲ ኢት ኮስመቲክስ ዝብል ከዓኒ ኮንፊደንስ ኢን ክሪም ዝብል እዚ ኢት IT ዝብል ኮስመቲክስ። እዚ ካብ በዓል ኣልታ ወላ ኣብቲ ጄማክስ ብቐዳማይ ንእሽተይ ሳይዝ ረኺበ ነይረ። እዚ ኸኣ ጽቡቕ ቲክ ዝኾነ ሞይስቸራይዘር እንድሕር ኣጸቢቑ ዝደረቐ ቆርበት ኣለና ከዓኒ እዚ ጽቡቕ እዩ። ዳርጋ ወዲኤ እያ እዚኣ። ፍርቂ ንእሽተይ እያ ተሪፋታ ደላ። እታ ንእሽተይ ከኣ ኣምጺኦ። እዚ ሕጂ ጽቡቕ፣ ብጣዕሚ ጽቡቕ፣ እንድሕር ድሩቕ ኮይኑ ቆርበትና፣ ብፍላይ ነዚ ዊንተር ታይም፣ ዊንተር ስፕሪንግ ታይም፣ ጽቡቕ እዩ ማለት እዩ። ሕጂ ካልኣይቲ ብቐዳማይ ኣርእየክን ነይረ ስለ ዝፈትዎ፣ ኣብቲ ጄማክስ ከኣ ንእሽተይ ሳይዝ ረኺበ እዚኣ ዝገዛእኽዋ። እዚኣ ማለት እዩ ምስ ባኮኣ ከላ እዚኣ። ኣብ ታርጌት ከማን ኣሎ እዚ። ወላ ኣብ ታርጌት ትረኽቦ ትኽእላ ኢኽን። ኣብ ኣልታ ከዓኒ ሴል ክኸውን ከሎ ካብ ኣልታ ንገዝኦ ንኽእል ኢና ማለት እዩ። እንድሕር ትፈትውኦ ኮንክን ስታክ ትገብርኦ ማለት እዩ። ኣነ ሴል ክኸውን ከሎ እየ ዝገዝኦ። ከምቲ ዝበልኩኽን እዚኣ ስክሪንሻት እንድሕር ትገብርኣ ደሊኽን እዚኣ ኣላ ማለት እዩ። ካልእ ከዓኒ እዚ ከዓኒ ትበሃል። እዚ ኮስኣሬክስ ከኣ ብጣዕሚ ዝፈትዎ ብራንድ። እዚኣ ስኔል 92 እያ ትብል። እቲ ናቱ ኤሰንስ ከኣ ብጣዕሚ ጽቡቕ እዩ፣ ግን ኩሉ ግዜ ኣልታ ከይድ ከለኹስ ኣይርከብን እዩ። ካብ ኣማዞን ኦርደር ክገብሮ ኣለኒ እምበር፣ ኣብ ኣልታ ከይድ ከለኹ ጽቡቕ ስለ ዝኾነ፣ እቲ ናቱ ኤሰንስ ድብል ከምዚ ዓይነት ጥርሙዝ ከርእየክን እየ እሞ ካልእ ኣለኒ ናቱ። እዚ ኮስኣሬክስ እዚ ዝጸበቐ ብራንድ እዩ፣ ናይ ኮርያን ስኪን ኬር ማለት እዩ። እዚ ስክሪንሻት እንድሕር ትገብሮ ኮንክን ኣብ ኣልታ ከይድክን ክትገዝኦ ትኽእላ ኢኽን፣ ወላ ኣብ ኣማዞን ኣሎ። እዚ ይርከብ እዩ። እቲ ናቱ ኤሰንስ ግን ኣይርከብ እዩ። ኣብ ከምዚ ጥርሙስ ኮይኑ ሲ፣ እዚ ሕጂ ናቱ እዩ። ኣብ ከምዚ ጥርሙስ ኮይኑስ እዚ ኤሰንስ 96 ዝብል ማለት እዩ። እዚ ስኔል 92፣ እቲ ከዓ ስኔል 96 ዝብል እዩ፣ 96 ማለት እዩ። እዚኣ ሞይስቸራይዘር ግን እዚ ብጣዕሚ ፅቡቅ ከምዚ መጠቅጠቅ ዝብል ግን ገፅካ ግላስ ስኪን ማለት እዩ። በቃ ፅቡቅ እሱ ዝገብሮ ማለት ትሪኦ ኣለኹም። ከምዚ ክስታይ ድኾነ ማለት እዩ። እዚ ናይዚ ኤሰንስ እንድሕር ደሊኽን ከዓኒ ከምቲ ዝበልኩኽን ኣብ ኣልታ ብጣዕሚ ፅቡቅ ስለ ዝኾነ ኩሉ ግዜ በቃ ኣይረኽቦን እየ። ካብ ኣማዞን ኦርደር ክገብሮ እየ ማለት እዩ። እዚ ሰለስቲኡ ሞይስቸራይዘር ኣለኒ ማለት እዩ። ካልእ ከዓኒ እቲ ኣይ ክሬም ከዓ ዘለኒ እዚ ሲሴዶ ማለት እዩ። ኣርእየክን ነይረ ናይ ሲሴዶ ከዓ ዝረኣኹኹም ብራንድ ሞይስቸራይዘር ከሎ እዚ ኣይ ክሬም ከዓ፣ ኣይ ክሬም ብጣዕሚ ፅቡቅ እዩ ንኩላትና ማለት እዩ። ወላ ልዕሊ 25 ዓመት ገለ ዝኾንከ ንኣሽቱ ዝኾነ ሰብ እንድኾነ እዚ ኣይ ክሬም ፅቡቅ እዩ ማለት እዩ። እዚ ሲሴዶ ሕጂ ከምቲ ዝበልኩኽን ኣነ ብሕስር ክብል ከሎ እየ ዝገዝኦ ካብ በዓል ክስታይ ማለት እዩ፣ ካብ በዓል ማርሻል ገለ ማለት እዩ። እዚ ከዓ ዝበለፀ ካልእ ኣይ ክሬም ከዓ ኣሎ። እዚ ጉድ ሞለኪውል ዝብል ከዓ ኣብ ኣልታ ትረኽቦ ማለት እዩ። እዚ ሕሱር እዩ ግን ብጣዕሚ ፅቡቅ ቤስት ሰለር ኣይ ክሬም እዩ። እንድሕር ጉግል ጌርክንኦ ወላ በዓል ቲክታክ ገለ ፅቡቅ ክስታይ ኢልክን እንድሕር ጉግል ጌርክንኦ እዚ ኣይ ክሬም ሕሱርን ፅቡቅን ማለት እዩ። ከምዚ ባዝሊን ነገር እዩ ግን ባዝሊን ኣይኮነን እዚ ማለት እዩ። ጉድ ሞለኪውል ዝብል ከዓ ካብ ኣልታ ገዚአ እየ እዚ። እዚ ግን ዋግኡ ሕሱር ፅቡቅ ማለት እዩ። ፅቡቅ ፕሮዳክት ከዓ ስክሪንሻት እንድሕር ጌርክንኦ ኣብኡ ከይድክን ቴሌፎንክን ኣርኢኽን ክትገዝኦ ትኽእላ ኢኽን ማለት እዩ። ካልእ ከዓ እዚ BHA ድብል ከዓ እዚ ናይ ኮስአርኤክስ ዘ ሴም ብራንድ ከምቲ ሞይስቸራይዘር ዝረኣኹም ኮይኑ እዚ ከዓኒ ኣብ ሰሙን ክልተ ግዜ ሰለስተ ግዜ በዚ ጡጥ ገይረ ክስታይ ገብሮ ማለት እዩ። ኣበለን ጡጥ ኣለኒ እዚ ከምዚ ጡጥ ገይረ በዚ ጡጥ ገይረ እዚ ኣብኡ ከምዚ ገይረ እንታይ ገብሮ ማለት ድርዝድርዝ ዘብሎ ነዚ ጸሊም ጸሊም ድወፃና ኣብዚ ገፅና ነዚ ፃዕዳ ፃዕዳ ነገር ድወፃናን እቲ ከምዚ ሕርፍፍ ዝበለ ክስታይ ይገብር ማለት እዩ። እዚ BHA እዩ። ኮስአርኤክስ ፅቡቅ ብራንድ እዩ፣ ኣነ ይፈትዎ እየ ማለት እዩ። ከምቲ ዝረኣኹን ሞይስቸራይዘር ናቱ ናይ እዚኣታ ኤሰንስ 96 ትብል እንድሕር ረኺብክንኣ ከዓኒ ዝበለፀ ክስታይ ማለት እዩ። ከምዚ ቅድሚ ሞይስቸራይዘር ምግባርና ንዑ ንጥቀሞ ማለት እዩ። ቫይታሚን ሲ እዚኣ ናይ ሚሻ ዝበልኩኽን ብቐዳማይ እዚኣ እንድሕር ረኺብክና እዚኣ ብጣዕሚ ፅብቕቲ ቫይታሚን ሲ። ዋላ ኣብቲ ሚሻ ዌብሳይት እንድሕር ክስታይ ጌርክን ኦርደር ክትገብሮ ትኽእላ ኢኽን፣ ሚሻ USA ኢልክን ማለት እዩ። ናይዚ ከዓኒ በቃ ኣፎርደብል ዝኾነ ክስታይን ዝፀበቐ ሞይስቸራይዘሩ ወላ ኢን ክሬም ናይ ገፅ ገለ ፅቡቅ ማለት እዩ፣ ናይዚ ብራንድ ማለት እዩ። እቲ ሚሻ ኣብዚ ታሕቲ ኣላታ ሽም። እዚ ፅቡቅ ቫይታሚን ሲ ማለት እዩ። ከምቲ ዝበልኩኽን ናይ ሞይስቸራይዘር ኦርደር ገብሮ ነይረ፣ ብጣዕሚ እየ ዝፈትዎ። ሕጂ ግን ናቱ የብለይን ማለት እዩ። ሚሻ ድብል ብራንድ ንህለ ማለት እዩ። ቫይታሚን ሲ። ሬትኖል ክሬም ከዓ ጥቀም እየ። እዚ ከምተን ዝበልኩኽን ካብ TJ ማክስ ፒክ ግበሮ ዝበልኩኽን እዚ ፕሮቨንስ ቢቲ ድብል ቬገን እዩ፣ ናቹራል ቬገን ድብል ክስታይ። እዚአን ወርቃዊ ዝኾና ከምቲ ዝበልኩኽን ኩሉ ግዜ ኣብ ዝረኸብክዎን ዋላ እዚ ጥራሕ ዘይኮነ ሬትኖል ጥራሕ ዘይኮነ ቫይታሚን ሲ ናይዚ ዝኾነ ዓይነት ከምዚአን ጥርሙዘን እንድሕር ረኺበየን ሓደ ዓይነት ብራንድ እዩ። ኩሉ ግዜ ፒክ ድገብረን ካብ በዓል TJ ማክስ ንዓይ ይሰማማዓኒ ማለት እዩ። ብጣዕሚ ፅቡቅ ንዓይ ይሰማማዓኒ ንገፀይ እዚአን ፒክ ክገብሮ ማለት እዩ። እዚኣ ከዓ ብጣዕሚ እያ ትሰማማዓኒ። ቅድሚ ሞይስቸራይዘር ገለ ምግባረይ ከም ቫይታሚን ሲ እዚ ሃይድሮክሎሪክ ኣሲድ ይብል ግን ቫይታሚን ሲ ናይዚ ከዓ ኣሎ ብጣዕሚ ፈትዎ። እዚ ከዓ ፅቡቅ ቅድሚ ሞይስቸራይዘር ምግባረይ እዚ ጥቀም ማለት እዩ። እዚኣ ማለት እዩ። እዚ ሕጂ ሓሙሽተ ግዜ ገለ ኸውን ገዚአ ኣለኹ ኣብ ዝኸድክዎ ግዜ። ዋግኡ ከዓ ብዙሕ ክቡር ስለ ዘይኮነ ካብ TJ ማክስ ፒክ ገብሮ ማለት እዩ። እዚአን ወርቃውን እዚአን እንድሕር ረኺበ በቃ ፒክ ገብረን ማለት እዩ። ሕሱር ስለ ዝኾነ ዋግኡ ከዓ ፅቡቅ እዩ። ንዓይ ይሰማማዓኒ ብጣዕሚ። ሕጂ ቅድሚ ሞይስቸራይዘር ምግባረይ ምስ ተሓፀብኩ ገፀይ ዝገብር ማለት እዩ። ድሓር ሞይስቸራይዘር ሳንስክሪን ንገብር ማለት እዩ። እዚኣ እንድሕር ረኺብክን ኣኻ ፈትንኣ። ንዓይ ዝሰማማዓኒ ንዓኽን ከይሰማማዓክን ይኽእል፣ ግን እዚ ንዓይ ብጣዕሚ ተሰማሚዑኒ። እዚ ከዓኒ ፈትየዮ ብቐዳማይ ደረኣኹኹም ካብቲ ጄ ማክስ ፒክ ትገበርክዎ ማለት እዩ። እዚ ኬት ስሞቪል ድብል ናታ ብራንድ ዝኾነ እዩ ዝፈትዎ። ከምቲ ዝበልኩኽን እቲ ናይ ፈፀጋ ገፅ ትሕፀበሉ ብሓንቲ መዓልቲ ክልተ መዓልቲ ለውጢ የርኢ ማለት እዩ። ብጣዕሚ ፅቡቅ ናታ ብራንድ ክብር ዝበለ እዩ፣ ግን ከምቲ ዝበልኩኽን ካብቲ ማርሻልስ ጄ ማክስ ፒክ ገብሮ ማለት እዩ። እዚ ሕጂ ሬቲኖል ፕላስ ቫይታሚን ሲ እዩ። ምሸት እየ ድገብሮ፣ PM ድሕሪ ሰዓት እዩ ድብል ናይ ምሸት ገብሮ ማለት እዩ። ፅቡቅ ተሰማሚዕኒ ከዓ እዚ ማለት እዩ። ፈትየዮ። እዚ ሓድሽ እዩ፣ ብዙሕ ግዜ ተጠቂሙሉ ይፈልጥኒ። እቲ ካልእ ደርእየክን ዘለኹ ግን ኩሉ ግዜ እጥቀመሉ ማለት እዩ። ሳንስክሪን ከዓ እዚ ኣቪኖ እየ ዝጥቀም። እዚ SPF 60 ማለት እዩ። እዚ እየ ዝጥቀም። ብቐዳማይ ፒክ ገይረዮ ካብ ታርጌት ካልኣይ እዚ ማለት እዩ። ምስ ባክኡ ከሎ 60 እዩ። እዚ ፅቡቅ ግለው ገብሮ ክስታይ። ኣነ ከምዚ ገፅካ ክስታይ ማት ዝኾነ ክስታይ ኣይፈቱን እየ። ገፀይ ከምዚ ግለው ክገብር ከሎ ደስ ዝብለኒ ማለት እዩ። ሕጂ እዚ ኣቪኖ ከዓ ዋላ ሓንቲ ዓይና ይሕምንን እዩ፣ ፈፀጋ ገለ ከዓ የውፃለይን እዩ። ብጣዕሚ ዝፈትዎ ሳንስክሪን ማለት እዩ። ከምቲ ትርእዮ ካልኣይ ግዜ እዚኣ ስለ ክትውዳእ ዝቐረበት ካልኣይ ግዜ ገዚአዮ ማለት እዩ። ገዚአዮ ነይረ ቅድሚ ሕጂ፣ ሕጂ ከዓ ገዚአዮ ማለት እዩ። እዚ ሳንስክሪን፣ ካልእ ሳንስክሪን ከዓ እዚኣ እታ ዝበልኩኹም እታ ናይ ትሬደር ጆ ከዓ ሲዝናሊ ብዙሕ ግዜ ኣብ ኩሉ ግዜ ኣይረኽቦን እየ፣ ግን ከምቲ ዝበልኩኹን ሓደ ሰለስተ ኣርባዕተ ፒክ ክገብር ዋግኡ ከዓ ክስታይ ስለ ዝኾነ ሕጂ እዚ ኣብኡ 5 ቅርሺ ገለ ዋግኡ ኣብ ትሬደር ጆ ማለት እዩ። እንድሕር ኣብ ኣማዘን ገለ ርኢኹን ግን 20ን ገለን ገለን እዮም ዝሸጥዎ፣ ግን ብጣዕሚ ፅቡቅ እዩ። SPF 30 ማለት እዩ። እዚ ከዓ ክልቲኡ እንዳቀያየርኩ ይገብር ማለት እዩ። ሳንስክሪን ናይ ግድን እየ ዝገብር። ንግሆ ምስ ተስኣኹ ገፀይ ተሓፂበ፣ ንቆልዑት ወላ ትምህርቲ ብፂሐ ክመፅእ ናይ ግድን ገፀይ ተሓፂበ፣ ሞይስቸራይዘር ገለ ገይረ ሳንስክሪን ከይገበርኩ ኣይወፅን እየ። ገፀይ ኩሉ ግዜ ክስታይ ስለ ድወፃኒ ነበረ፣ ናይ ፀሓይ ገለ መለ ማለት እዩ። ከምዚ ፀሊም ፀሊም ነይርኒ። ሕጂ ግን በቃ ብሳንስክሪን ብገለ ካልእ ከምዚ ቀደም ንልከዮ ነበርና ገለ መለ ከልግሶ ገለ ኢልና እሱታት ፅቡቅ ኣይኮነን። ኤኒወይ ሳንስክሪን ድሕር ኩሉ ግዜ ትጥቀማ ኮንክን ግን ሳንስክሪን ብጣዕሚ ፅቡቅ ማለት እዩ። 300ን ገለ መለ ዓመት ሙሉእ ክትገብሮ ኣለካ እዮም ድብሉ ሳንስክሪን። ሶ ኣነ ሕጂ ኩሉ ግዜ ድገብር ማለት እዩ። ንግሆ ገብር፣ ድሓር ከዓ ስራሕ ክኸይድ ከለኹ ከዓ ከምኡ ሳንስክሪን ሜክኣፕ ገብር ከለኹ ብደይ ሳንስክሪን ሞይስቸራይዘር ገለ ይገብሮን እየ ማለት እዩ። ሕጂ እዚኣ ትሬደር ጆ እንድሕር ትረኺብክን ኣኻ እዚኣ ከም ፈፀጋ ገለ ኣይተወፃለይን እያ። መብዛሕ ሳንስክሪን ፈፀጋ ውፅዋይ ዓይንኻ ሕመካ ገለ። እዚአን ክልቲአን ሳንስክሪን ግን ኣነ ብጣዕሚ እየ ዝፈትወን ማለት እዩ። እንድሕር ስክሪንሻት ጌርክና ፅቡቅ፣ እንድሕር ከምኡ ኮይኑ ግን ክፅሕፎ ክፍትን እየ። ኤኒወይ ግን እዚኣ እያ ፍልጥቲ፣ እዚኣ ምኽደና ማለት እዩ። ኣብቲ ዘይቲ ገለ ትገዝኣሉ ነብለሉ ክስታይ ኣብኡ ኣለክን እቲ ዘይቲ፣ ሆሆባ ኦይልን እቲ ቫይታሚን ኢን ብቐዳማይ ዘርኣኹኽን ክሕውስ ከለኹ ጨጉሪ ናይ ዘይቲ ምስኡ እዩ ዝሽየጥ። እዚ ከዓ ኣብኡ ማለት እዩ። እዚኣ ሳንስክሪን ማለት እዩ። እዚ ከዓ እቲያ ሞይስቸራይዘር ደጊመ ድገዛእኽዋ ማለት እዩ። እዚ በርስ ድብል ብራንድ ኣብ ታርጌት ዘሎ። እዚ ከዓ ፅቡቅ እዩ፣ ፅቡቅ ሞይስቸራይዘር ፈትየዮ ማለት እዩ። ኣርእየክን ነይረ ሽዕኡ ነደወዳእኽዎ ግን ካልኣይ ገዚአ ማለት እዩ። እዚ ረእዮ ፅቡቅ። እዚ ከዓኒ ከምዚ ፅቡቅ ሞይስቸራይዝ ገብሮ ማለት እዩ። ኣለኹን ግለው ገብሮ ክስታይካ ብዙሕ ክቡር ኣይኮነን። እዚ ከዓ በዓል ታርጌት ንረኽቦ ማለት እዩ። ካብ ታርጌት እየ ገዚአዮ፣ ፈትየዮ ማለት እዩ። እዚ ከዓ እዚ ለኔጅ ኣርእየክን ነይረ። ለኔጅ ከዓኒ እዚ ፅቡቅ ስሊፒንግ ማስክ ማለት እዩ። ክንድቅስ ከለና ንገብሮ እቲ ሬትኖል ክሬም ገይረ እዚ ከዓ ብላዕሊ ዝገብሮ ማለት እዩ። ትረኣኹ እንታ ንእሽተይ ብርቕርቕ ትብል ናይ ካብ ቲጄ ማክስ ዝገዛእኽዋ እሳ ገይረ ድሓር እዚ ከዓ ክድቅስ ከለኹ ማለት ንግሆ ክትስእ ከለኻ ሽዑ ገፅካ ፅቡቅ ክኸውን። እዚ ፅቡቅ ብጣዕሚ እየ ዝፈትዎ። ክልተ ርእየክን ነይረ ብቐዳማይ፣ እቲ ሓንቲ ተወዲኣ፣ እዚኣ ከዓ ክትውዳእ ቀሪባ ማለት እዩ። እዚኣ ጽብቕቲ እያ። በዓል ድሕር ከምቲ ኣብቲ ሕሱር ዘይረኸብክንኦ በዓል ማርሻል ቲጂ ማክስ ኣብ በዓል ሲፎራ ገለ ከዓ ሽየጥ እዩ። እዚ ብጣዕሚ እየ ዝፈትዎ። እዚ ከዓ ማለት እዩ ስክሪንሻት እንድሕር ትገብርኦ ትኽእላ ኮንክን ክንድቅስ ከለና ንገብሮ ማለት እዩ። እዚ ላኔጅ ሊፕ ስሊፒንግ ማስክ ዝብል ከዓኒ ምሸት ኢኻ ትገብሮ እዩ ዝብል። ኣነ ግን ወላ ቀትሪ ቅድሚ ሊፕስቲክ ገለ ምግባረይ ይገብሮ፣ ንስራሕ ክኸይድ ከለኹ ማለት እዩ። ከዓ ገብሮ፣ ኣብ ዝኾነ ግዜ ገብሮ ማለት እዩ። እዚ ብጣዕሚ ጽቡቕ ስሊፒንግ ማስክ ቤስት ሰለር ኣብ ኣማዞን ተወዲኣ ማለት እዩ። እዚኣ ንእሽተይ ተሪፋታ፣ ዳርጋ ዓመት ገለ እዩ ግን ዘጽንሓካ። ጽቡቕ እዩ፣ ብዙሕ እዩ ማለት እዩ። ወላ ብዋግኡ ተገዚኡ ክንኡስ ጽቡቕ እዩ። እዚ ድሕር ጌርካ ሓዲርካ፣ ብፍላይ ኣብ ዊንተር ታይም፣ እዚ ቅርፍርፍ ድብል ከንፈርና ናይ ቁሪ በቃ ጽቡቕ ማለት እዩ። ወላ ሓንቲ ከምኡታት ክስታይ ትኾን ኢኻ ማለት እዩ። እዚ ብጣዕሚ ጽቡቕ ማለት እዩ። ቤስት ሰለር ኣብ ኣማዞን፣ ኣብ በዓል ቲጄ ማክስ፣ ማርሻል ድሕር ረኺብክንኦ ግዝኣ። ንኣሽቱ ከ ኣለዋ፣ ንኣሽተይ ሳይዝ ከ ኣለዋ፣ ኣርባዕተ ብሓንሳብ ድሽየጣ። እዚ ስትራበሪ እየ ድፈትዎ ኣነ፣ ግን እዚ መብዛሕትኡ ግዜ ድገዝኦ ነዊሕ ዘጽንሓካ። እዚኣ ግን ናተይ ዳርጋ ተወዲኣ ኣላ ማለት እዩ። ካልእ ግዜ ብድኸትክዎ ፒክ ክገብር እየ ማለት እዩ። ምክንያቱ ብጣዕሚ እየ ዝፈትዎ፣ ብጣዕሚ እዩ ጽቡቕ ማለት እዩ። ካብ ካልእ ቻፕስቲክ ገለ እዚ ጽቡቕ፣ ወላ ቀትሪ ወላ ምሸት ገብሮ። ናይ ለይቲ እዩ ድብል፣ ኣነ ግን ኣብ ዝኾነ ግዜ ገብሮ ማለት እዩ። ካልእ ኸዓ እዚ ማለት እዩ፣ እዚ ነዚ ገጽና ኣጽሪ ነብለሉ፣ እዚ ከምዚ ነዚ ጨጉሪ ነሰደሉ ማለት እዩ። እዚ ወላ ሓንቲ ጨጉርኻ ገለ ኣየብዝሖን እዩ። ከምዚ ኸዓ ነይረ ነይረ ማለት እዩ። ነቲ ገጸይ ጨጉሪ ኣጽሪ ኣጽሪ የብሎ ብከምዚ ዓይነት ክስታይ ገይረ ማለት እዩ። ጨጉርኻ ናይ ግድን ማለት እንድሕር ገጽና ክነምልጥ ደሊና እዚ ክንጥቀም ኣለና። ኣየብዝሖን እዩ፣ ከምቲ ቲክ ገለ ኮይኑ ጨጉርኻ ኣይወፅን እዩ። ከምዚ ገይረ ማለት እዩ። ሓደ ካብዚ ብቐዳማይ ካልእ ኣርእየኪ ነይረ፣ እዚ ከዓ ብቐዳማይ ደርኣኹኽን ፒክ ትገበርክዎ ማለት እዩ። ገይረ ከዓኒ ነዚ እቲ ጨጉሪ እንድሕር ወፂኡ ንኩሉ ኣፅሪ ኣፅሪ የብሎ ገፀይ ማለት እዩ። ከምዚ ፌስ ማስክ ከዓ ኣብ ድኸትክዎ ግዜ ፒክ ክገብር ማለት እዩ። ዝኾነ ዓይነት፣ ዝኾነ ብራንድ፣ መብዛሕትኡ እዚ ሜድ ኢን ኮርያ ድብል እዩ ፅቡቕ። ናይ ኮርያን ስኪን ኬር ኩሉ ፅቡቕ እዩ። እዚ ሕጂ ክኸይድ ከለኹ የምፅኦ ማለት እዩ። በዓል ማርሻል ገለ ከምቲ ሓንቲ ደርኣኹኽን ከዓ ኣብዚ ኣንደር ኣይ ትገብሮ ማለት እዩ። ድኽም ክትብል ከለኻ ገፅካ ከም ገለ ክስታይ ክስማዓካ ከሎ ኣብ ፍርጅ ስለ ዝገብሮ ነዚኣ ገብራ ማለት ይጥቀም። ሓደ 10 ደቂቕ ገለ ገይረዮ እቲ ገፅካ ፅቡቕ ክኾን ማለት እዩ። ኣብ ድኸትክንኦ ግዜ ከምዚ እንድሕር ክስታይ ጌርክን ሕማቅ ክስማዓካ ከሎ ከምዚ ድኻም ገለ ሽዑኡ ካብ ፍርጅ ኣውፅእ ኣቢልካ ፅቡቕ ስማዓካ ገፅካ ክትገብር ማለት እዩ። እንጂ እዚኣ እዚ ኩሉ ግዜ እዚ ፒክ ዝገብሮ ካብ በዓል ማርሻልስ ማለት እዩ። እዚ ደርኣኹኽን እዚ መስል ማለት እዩ። መጀመርያ ገፀይ ምስ ተሓፀብኩ ከምዚ ፈፀጋታት ገለ ከይወፃኒ በዚ ወረቐት በዚ ናፕኪን ዓብዪ ማለት እዩ። በዚ ገይረ እየ ገፀይ ደድርቆ። እዚ መደራረዚ ገለ ንጥቀመሉ ከምኡ ማለት እዩ። ምክንያቱ እቲ ሽጎማነ ክስታይ ፈፀጋ ገለ ከይውፃለይ ማለት እዩ። በዚ እየ ዝጥቀም። ሓፂበ ገፀይ በዚ የድርቆ ማለት እዩ። ድሓር ካብዚ ደርኣኹኽን ሓደ መሕፀቢ ገፅ ዝኾነ ማለት እዩ። ከም ኩነታቱ ድሕሪ ሜክኣፕ ገይረ ውዒለ ሓዲኡ ጥቀም ማለት እዩ። እሱ ጥቀም። ድሓር ከምቲ ዝበልኩኽን ከዓኒ ኣብ ሰሙን ክልተ ግዜ ገለ ከዓኒ በቲ ጡጥ ገይረ ከዓ በዚ እዚ BHA ገይረ ከዓኒ ነቲ ጸሊም ጸሊም ነዚ ከምዚ ዕንፍሩ ድመስል ነገር ገለ መለ ድወፀ ወይ ጸሊም ጻዕዳ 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 ድወፀ ኣብ ገጽና ከዓኒ ንዑ ከዓ በዚ ገይረ ጡጥ ገይረ የጽርዮ ማለት እዩ። እዚ ምስ ገበርካ ግን ናይ ግድን ሳንስክሪን ክትገብር ኣለካ። እዚ ሕጂ ይገብር ማለት እዩ። ብድሕሪኡ ሽዕኡ ገጸይ ምስ ተሓጸብኩ ከዓኒ እቲ መጀመርያ እዚ እየ ዝጥቀም ማለት እዩ። እዚ ክድቅስ ከለኹ ዝሬትኖ ዝኾነ ቫይታሚን ሲ ከዓኒ ቅድሚ ሞይስቸራይዘር ማለት እዩ። ደሓር ሓደ መዓልቲ እንዳገበርክዎ ከርእየክን እየ። ግዜ ብዝረኸብክዎ እንዳገበርኩ ከለኹ ከርእየክን እየ። መጀመርያ ዝኾነ ቫይታሚን ሲ ንጥቀም፣ ደሓር ሞይስቸራይዘር ማለት እዩ። ካልኣይ ብድሕሪኡ ሳንስክሪን ንገብር። ክንድቅስ ከለና ከዓኒ ከምኡ እቲ ሬትኖል ገብር መጀመርያ ሬትኖል እቲ ዝኾነ ሬትኖል ገይረ ደሓር እቲ መደቀሲ ደርኣኹኽን እቲ ሰማያዊ ስሊፒንግ ማስክ ሞይስቸራይዘር ገብር ወይ እሱ ወይ ዝኾነ ሞይስቸራይዘር ማለት እዩ። እሱ ገይረ ድቅስ። ሳንስክሪን ግን ናይ ግድን እዩ፣ ሳንስክሪን ክንገብር ኣለና። እቲ ሬትኖል ክሬም ከዓኒ ዝኾነ ዝሰማማዓክን ንዓኽን ሬትኖል ከዓ ብጣዕሚ ጽቡቕ እዩ። ከምኡ እዮም ዝብሉ። መብዛሕትኡ ሰብ ጥቀም እዩ ሕጂ ሬትኖል ኣብዚ ሕጂ ግዜ ምሸት ኢና ንገብሮ ማለት እዩ። እሱ መስል ናይ ሎማዓንቲ እንጆይ ገይርክንኦ ክትኮና ተስፋ ገብር። ካብዚ ኩሉ ሓደ ንዓኽን ትሰማማዓክን ክስታይ፣ መጀመርያ ግን እቲ ኣጸቢቕክን ፒክ ክትገብሮ ክስታይ ድገብረክን ግን እቲ ኮሳሬክስ ማለት እዩ። እቲ እቲ ናይ ኮርያን ብራንድ እሱ ጽቡቕ እዩ። እንድሕር ካብ ኣልታ ወላ እቲ ሴሴዶ ክብር ዝበለ እዩ፣ ግን እሱ ከዓ ጽቡቕ እዩ። እቲ ኮሳሬክስ ከዓ ፈትንኦ፣ ብጣዕሚ እዩ ጽቡቕ። እንድሕር ከምዚ ግላስ ዝኾነ ስኪን ክኾነልክን ደሊኽን ከምኡ ግበራ ማለት እዩ። ብጣዕሚ እየ ዝፈትወክን፣ የቐንየለይ። ሳብስክራይብ ምግባር ኣይትረስዕኦ፣ ኮመንት ሸር ከዓ ግበራ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና።